ዕለት 5 የካቲት። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 5 የካቲት፣ በዛ ዕለት እዚኣ ቅዱስ ኣቦ ኣባ ኣክርጵዮስ ናይ እስክንድርያ ሊቀ ጳጳሳት ኣዕረፈ። ንሱ ቁጽሩ ካብቶም 10 ኣበው ሊቃነ ጳጳሳት እዩ። እዚ ቅዱስ እዚ ፈራሂ እግዚኣብሔር ነበረ። ኣብ ሃገር እስክንድርያ ካህን ነበረ። ኣባ ከላድያኖስ ቅድሚኡ ዝነበረ ሊቀ ጳጳሳት ምስ ኣዕረፈ፣ ህዝቢ ሓርዮም ሊቀ ጳጳሳት ሾምዎ። ንእግዚኣብሔር ኣብ ቤተ ክርስቲያኑ ኣብ መንበር ማርቆስ ሐዋርያ ምስ ተሾመ፣ ንህዝቡ ሃይማኖት ክርስቶስን መሕወይት ዝኾነት ሕጉን እናመሃሮም ከም ሐዋርያት ጽቡቕ መገዲ ኸደ። ኣዕይንቱ ናብ ህዝቡ እናጠመተ ንመጓሲኡ ይሕልዎምን ይረድኦምን ነበረ። ሓንቲ ግራም ብሩር ወይ ሓንቲ ዲናር ወርቂ ኣየጥረየን። እንታይ ደኣ፣ በታ ዘላቶ መግቢ ዕለቱ ጥራሕ ተመጊቡ፣ በታ ዘላቶ መግቢ ዕለቱ ጥራሕ ተመጊቡ፣ ዝተረፈ ንጥሙያት ይህቦም ነበረ። ንህዝቡ ኩሉ ግዜ መጻሕፍቲ የንብበሎም፣ ንናእሽቱን ንዓበይትን ይምህሮም፣ ምእንቲ ኩሎም ከኣ ተጊሁ ይጽሊ ነበረ። ብተጋድሎ 12 ዓመት ተቐመጠ። ንእግዚኣብሔር ባህ ምስ ኣበሎ ብሰላም ዓረፈ። በረኸቱ ምሳና ይኹን ንዘለዓለመ ዓለም፣ ኣሜን። ሰላም ለአክርጵዮስ ድኅረ ከላድያኖስ ዘቆመ ሞጣሒተ ጳጳሳት ይትዓጸፍ በፈትለ ሃይማኖት እኑመ ከዊኖ መሃሬ ወመስተሳልመ እምእደ መርዔቱ ኢተሰቆቆ ፍጹመ ተረፈ ሲሳዩ ወልብሱ አሐደ ድርህመ። ሰላም ንአክርጵዮስ ድሕሪ ከላድያኖስ ዝቖመ ሞጣሕቲ ጳጳሳት ክውንዘፍ ብፈትሊ ሃይማኖት ዝተኣልመ ርህሩህ ኮይኑ ዝፈቱ ሰላመ ካብ መጓሴኡ ኣይተቐበለን ፍጹመ ተረፍ መግቡን ክዳኑን ዋላ ሓንቲ ሳንቲም ኣይጠዓመ። በዛ ዕለት እዚኣ ጴጥሮስ ዝተሰምየ ቅዱስ ኣባ ብሶይ ኣዕረፈ። እዚ ቅዱስ እዚ ካብ ላዕላይ ግብጺ ካብ ከባቢ ኣክሚም እዩ። ኣብ ግዜ ጉብዝናኡ ሕማቕ ተግባራት ይገብር ነበረ። ብብልዕን ብመስተን ኣጸቢቑ ይሕጎስ ይድሰት ነበረ። እግዚኣብሔር ይቕረ ምስ በለሉን ምስ ሓረዮን ግና ኣብ ልዕሊኡ ብርቱዕ ሕማም ኣምጽኣሉ፣ ክመውት ድማ ቀረበ። ሽዑ ንነፍሱ መንጢሎም ናብ ናይ ቅጽዓት ቦታ ዓብዪ ዕምቆት ዘለዎ ቀላያት ኣርኣይዎ። ኣብኡ ኸኣ ብሩህ ኣልባስ ዝለበሱ ሰብኡት ረኣየ። ኣብ ኣእዳዎም ናይ ዝሞተ ሰብ ሬሳ ነበረ እሞ፣ ኣብ ኣርባዕተ ፈላለይዎ። ንብሶይ ከኣ፣ ገንዘብ ሰብ ንዝሰርቕ ኩሉ ከምዚ ይገብርዎ በልዎ። እዚ ምስ ሰምዐ ገዓረ፣ ብልቡ ሓዘነ፣ መሪር ብኽያት ከኣ በኸየ። ሽዑ ነፍሱ ናብ ስጋኣ ተመልሰት እሞ፣ ኣዕይንቱ ናብ ሰማይ ኣቕኒዑ፣ ኦ ጐይታይን ኣምላኸይን፣ ካብ ዘለኽዎ ሕማም እንተ ኣሕዊኻኒ፣ ኣነ ካብ ሓጢኣተይ ክንሳሕ እየ፣ ብምሉእ ልበይ ከምልኸካ እየ፣ ካብ ሕጂ ንደሓር ገጽ ሰበይቲ ዝብልዎ ኣይርእን እየ በለ። ሽዑ ኣምላኽ ከኣ ካብ ሕማሙ ኣሕወዮ። ተንሲኡ ናብ ደብረ ብንዋይጥ ከደ። እቶም መነኮሳት ከኣ ተመክሮ ገይሮም ፈቲኖም ኣልባስ ምንኩስና ኣልበስዎ። ንሱ ኸኣ ዓብዪ ተጋድሎ ሓዘ። ብጾምን ብጸሎትን ብስግደትን ብትግሃት ብዙሕ ዓመታት ተጋደለ። ዜናኡ ኣብ ኩሉ ሃገር ግብጺ ክሳብ ዝስማዕ ኮነ። ካብ ኩሎም ቅዱሳን ከኣ ብተጋድሎኡ ልዕል በለ። ንሱ ንመነኮሳትን ንህዝባውያንን ዝኸውን ብዙሕ ድርሳናትን ተግሳጻትን ትምህርትታትን ደረሰ። ሓደ ግዜ መግቢ ከይበልዐ፣ ማይ እውን ከይሰተየ ወርሒ ምሉእ ጾመ። ከምዚ ኢሉ ለይቲ ደው ኢሉ እናጸለየ 35 ዓመታት ተጋደለ። ናይ ሰባት ተግባራት፣ ጻድቕ ይኹን ሓጥእ፣ ኩሉ ንዕኡ ግሉጽ ነበረ። ድሕሪ እዚ ቁሩብ ሓሚሙ ብሰላም ዓረፈ። በረኸቱ ምሳና ትኹን ንዘለዓለመ ዓለም፣ ኣሜን። ሰላም ለብሶይ ጴጥሮስሃ ዘተሰምየ ኵነኔ ሰራቂ በሕልሙ ሶበ ነጸረ ወርእየ ኀዲጎ ዘትካት ምግባራቲሁ እኩየ እንዘ ይፈዲ ብፅዓቶ ከመ ውእቱ ጸለየ በመዋዕለ ጾሙ ኢጥዕመ ኅብስተ ወማየ። ሰላም ንብሶይ ጴጥሮስ ተሰምየ። ቅጽዓት ሰራቂ ብሕልሙ ምስ ተመልከተ ምስ ረኣየ፣ ሓዲጉ ናይ ቅድም ምግባራቱ እኩየ መብጽዓይ ክፍጽም እየ ኢሉ ምስ ጸለየ፣ ኣብ መዋእል ጾሙ ኣይጠዓመን እንጌራ ኾነ ማየ። በዛ ዕለት እዚኣ ቅዱስ ኣቦ ኣባ ኖብ በዓል ወርቂ ጭራ ኣዕረፈ። ከምኡውን ኣባ እብሎ ቅዱስ ንመላእኽቲ ዝመስል ዜናኡ 25 ጥቅምቲ ጽሒፍናዮ ኣሎና ዝዓረፈሉ እዩ። ካልእ ድማ ንኣበው ቅዱሳን ኣረጋውያን 49 ሰማእታት ናይ ደብረ ኣባ መቃርስ ገዳመ አስቄጥስ ምግዓዝ ሥጋኦም እዩ። ከምኡውን ዕረፍቲ ኣባ ኣቡሊዲስ ናይ ሮማ ሊቀ ጳጳሳት ዜንኡ ብዕለት 6 እዚ ወርሒ እዚ ተጻሒፉ ኣሎ። ጸሎቶምን በረኸቶምን ምሳና ይኹን ንዘለዓለመ ዓለም ኣሜን። ሰላም ለኖብ መነሳንሳቲሁ ዘወርቅ ሰዳዴ ኣራዊት ደቃቅ ይጸሊ እዜ ምሕረተ ለደቂቅ ድኅረ ምጽአቱሰ ለክርስቶስ እምስብሐቲሁ መብረቅ እስመ ለኃጥእ ብእሲ ስኢለ ኢይክል ጻድቅ። ሰላም ንኖብ መነሳንሱ ዝሕዞ ጭራ ናይ ወርቅ ሰጓጒ ኣራዊት ደቃቅ ይጸልየልና ሎሚ ምሕረት ንኣና ንደቂቅ ንክርስቶስ ድሕሪ ምጽኣቱስ ካብ ምስጋናኡ መብረቕ ንሓጥእ ሰብ ክልምን ኣይክእልን እዩ ጻድቕ። ሰላም ለከ ኣቡሊድስ ኣቡነ ዘደለወከ ትሰመይ መምህረ ዓለም ካህነ መልዕልተ ቀላይ በድንከ ሶበ ጸለለ ዳኅነ አስተኀፈረ ወአኅሰረ ዘወገሩ ዕልዋነ በውስተ እግርከ አሲሮሙ እብነ። ሰላም ንዓኻ ኣቡሊዲስ ኣቦና ኣቡነ ዝበቓዕካ ክትስመ መምህር ዓለም ካህነ ኣብ ልዕሊ ቀላይ ሬሳኻ ጸብለል ኢሉ ደሓን ምስ ኮነ ኣሕፈሮም ኣዋረዶም ንዝደርበይዎ ከሓድቲ ዕልዋነ ኣብ እግርኻ ኣሲሮም ኣእማነ። ሰላም እብል ለፍልሰተ ሥጋሆሙ ቅድስት በደብረ መቃርስ አብ ኀበ ተሐንጸ በዓት ለ49 ሰማዕታት ሠርዐ ሎሙ ብንያሚ በመካኖሙ ዕውቅት በዓለ ፋሲካ ይግበሩ በዛቲ ዕለት። ሰላም እብል ንምግዓዝ ሥጋሆም ቅድስት ኣብ ደብረ መቃርስ ኣቦ ኣብ ዝተሃንጸ በዓት ን49 ሰማዕታት ብንያሚ ሰሪዕሎም ኣብ ቦታኦም ፍልጥት በዓል ፋሲካ ክገብሩ በዛ ክብርቲ ዕለት። ሰላም ለእብሎይ መምህረ ሥርዓት ወሕግ ዘደብረ እብሎግ ምግባረ ሠናይ ምስለ ሃይማኖቱ በደርግ ያስተፌሥሕ ልበ ደቂቅ ወኅሊና ኵሉ አእሩግ ከመ ያስተፌሥሕ አህጉራተ ዘይውሕዝ ፈለግ። ሰላም ንእብሎይ መምህር ሥርዓት ወሕግ ናይ ደብረ እብሎግ ምግባር ሠናይ ምስ ሃይማኖቱ ብሓደ ብደርግ ልቢ ሕፃናት የሓጉስ ምስ ናይ ኵሉ ኣእሩግ ዓድታት ከም ዘሓጉስ ዝውሕዝ ፈለግ። በዛ ዕለት እዚኣ ሓላው ኣባጊዕ ዝነበረ ቅዱስ ኣቦ ኣባ እብሎይ ኣዕረፈ። እዚ ቅዱስ እዚ ቅድም ኣብ ግዜ ጉብዝናኡ ነብሱ ንሰይጣን ወፍዩ ነበረ። ብዝሙት፣ ብስርቂ፣ ብቕትለት ነፍሲ፣ ብኹሉ ኣሎ ዝበሃል ሓጢኣት ናይ ሰይጣን ተግባራት እናፈጸመ ወዲ 40 ዓመት ክሳብ ዝኸውን ጸንሐ። ሓደ መዓልቲ ኣብቲ በረኻ ፍርቂ መዓልቲ ኣቢሉ ጸጉሪ ኣባጊዑ ክቖርጽ ኢሉ ክሓስብ ከሎ፣ ሰይጣን ኣብ ልቡ ክፉእ ሓሳባት ኣሕሰቦ። ኣነስ ካብ ንእስነተይ ጀሚረ ኩሉ ግዜ እብድል ኣለኹ። ሰይጣን ዝኣዘዘኒ ዝኾነ ካብ ሓጢኣት ዓለም ዝተረፈኒ የብለይን። ሓንቲ ግና ተሪፋትኒ ኣላ። ንሳ ኸኣ ጥንስቲ ሰበይትስ ኣብ ከብዳ እቲ ህጻን ከመይ ኢሉ ተቐሚጡ ከም ዘሎ ክርኢ እደሊ ኣለኹ። ስለዚ ከብዳ ቀዲደ ክርእዮ እየ ዝብል ሓሳባት መጾ። ብልቡ እዚ ክሓስብ ከሎ፣ እንሆ ክትወልድ ዝቐረበት ጥንስቲ ሰበይቲ ኣብቲ በረኻ ክትንቀሳቐስ ረኣየ። ምስ ረኣያ ኸኣ ተንሲኡ ብዘይ ርህራሄ ብጸጉሪ ርእሳ ሒዙ ናብ ምድሪ ደርበያ። ካራኡ ሒዙ ኸኣ ከብዳ ቀደዳ። እቲ ህጻን ኣብቲ ከብዳ ከመይ ኢሉ ከም ዝደቀሰ ረኣየ። ሽዑ እቲ ህጻን ኮነ ኣዲኡ ብዓብዪ ቃንዛን ስቓይን ሞቱ። እዚ ሓላው ኣባጊዕ ነዚ ዓብዪ ሓጢኣት ምስ ረኣየ ሰንበደ። ዓብዪ ሓዘን ሓዘነ። ክዳውንቱ ቀደደ፣ ኣብ ርእሱ ሓመድ ነስነሰ፣ ገዓረ፣ መሪር ብኽያት በኸየ። ዋይ ኣነ፣ ወይለይ፣ ንዘለኣለም ዘይሕደግ ዓብዪ ሓጢኣት ገበርኩ እናበለ ኣእወየ። ሽዑ ኣባጊዑ በይነን ጠንጢንወን፣ በትሩ ብኢዱ ኣልዒሉ፣ መሪር ብኽያት እናበኸየ፣ ገዳም ኣስቄጥስ ክሳብ ዝበጽሕ ከደ። ናብቶም ሽማግለታት መነኮሳት ዝርከቡሉ እውን ኣይኣተወን። ካብቲ ንሳቶም ዘለውዎ ርሑቕ ናብ ማእከል እቲ በረኻ ኣተወ። ካብኣቶም 10 ምዕራፍ ዝኸውን ርሕቀቱ ምስኡ ዝብላዕ እንጌራ ኣይነበሮን። መጽለሊ ኣብ ዘለዎ ቦታ እውን ኣይሓደረን። ምስቶም ኣራዊት ይበልዕን ይሰትን ነበረ። ለይትን መዓልትን ብዘይ ምቁራጽ ይበኪ ነበረ። ኦ ጐይታይ፣ በዲለ ኣለኹ። ኣነ ሓጢኣተኛን ክፉእን ባርያ እየ። ይቕረ በለለይ። ንስኻ ኣምላኽን ሕያዋይን ኣቦ ኢኻ። ብዘይ ሓጢኣት ዝርከብ ባርያ የልቦን፣ ምሕረት ዘይብሉ ጐይታ እውን የልቦን ይብል ነበረ። ከምዚ ኢሉ እናተጋደለ 40 ዓመታት ተቐመጠ። ስጋኡ ብዛዕዛዕታ ሰማይን ብሃሩር ጸሓይን ክሳብ ዝጽልም ኮነ። ኣብቲ በረኻ 40 ዓመት ምስ ገበረ፣ ጽናዕ፣ ተጋደል፣ እንሆ ነታ ሰበይቲ ናይ ዝቐተልካዮ ሓጢኣት ተሓዲጉልካ እዩ፣ ናይቲ ህጻን ዝቐተልካዮ ሓጢኣት ግና ክሳብ ሕጂ ኣይተሓድገልካን ዝብል ቃል ሰምዐ። ይቕረ በሃሊ እግዚኣብሔር እዚ ዝበሎ ኣብ ተጋድሎኡ ምእንቲ ከይህከ እሞ ከም ብሓድሽ ናብ ሓጢኣት ከይምለስ ኢሉ እዩ። እዚ ምስ ሰምዐ ንተጋድሎኡ ዕጽፊ ወሲኹ እታ ዓመት ክሳብ እትፍጸም ብብኽያትን ብኣውያትን ይነብር ነበረ። እታ ዓመት ንኽትውዳእ ሰለስተ መዓልቲ ምስ ተረፋ፣ እንሆ መልኣኽ እግዚኣብሔር ንሓደ ገዳማዊ ካብኡ ኣስታት 12 ምዕራፍ ዝኸውን ራሕቂ ዘለዎ ተገልጸሉ። ንሱ ኣብቲ በረኻ 70 ዓመት ዝገበረ ነበረ። ሰብ ርእይዎ ዘይፈልጥ እዩ። እቲ መልኣኽ ከኣ፣ ካብ ኣፍ ደገ በዓትኻ እሞ ኺድ፣ ኣብኡ ሽማግለ ሰብኣይ ክትረክብ ኢኻ። በቲ ዝገበሮ ኹሉ ምስ ተኣመነካ፣ ምስ ተነስሐ፣ ሓጢኣትካ ተሓዲጉልካ እዩ ኢልካ ኣጸናንዓዮ በሎ። እቲ ገዳማዊ ድማ ተንሲኡ ኸደ እሞ ረኸቦ። ነንሓድሕዶም ሰላምታ ተለዋወጡ። ኣባ እብሎይ ከኣ ብዘይ ምቁራጽ ይበኪ ነበረ። እቲ ገዳማዊ ኸኣ፣ ዝገበርካዮ ንገረኒ፣ ብዛዕባ ምንታይ ናብዚ መጻእካ በሎ። ኣባ እብሎይ ከኣ እቲ ኣብኡ ዝኾነ ኹሉ ነገሮ። ነታ ጥንስቲ ሰበይቲ ከብዳ ከም ዝቐደዳ ነገሮ። እቲ ገዳማዊ ኸኣ፣ በል ኣይትፍራህ፣ ሓጢኣትካ ተሓዲጉልካ እዩ፣ ናይታ ሰበይቲ ቅትለትን ናይ ወዳ ቅትለትን ተሓዲጉልካ እዩ በሎ። እቲ ገዳማዊ ደጊሙ፣ ቁርባን ካበይ ትቕበል በሎ። ንሱ ኸኣ፣ ኣባ እብሎይ እግዚኣብሔር ህያው እዩ፣ ኣብዚ በረኻ ካብ ዝቕመጥ ጀሚረ 40 ዓመት ብዘይካኻ ሰብ ዝብልዎ ርእየ ኣይፈልጥን እየ በሎ። እቲ ገዳማዊ ኸኣ፣ ኦ ኣቦየ፣ ተሓጎስ በል፣ ጽባሕ መልኣኽ እግዚኣብሔር መጺኡ ቁርባን ክህበካ እዩ በሎ። ንጽባሒቱ ንግሆ ዕለት ቀዳመይቲ ሰንበት ምስ ኮነ፣ ከምኡ ዝበለ ዘየልቦ ምዉት ዝኾነ ጨና ዕፍረት ጨነወ። ኣባ እብሎይ ከኣ፣ ኣቦየ፣ ነፍሰይ ብፍርሃት ክትወጽእ ደልያ በሎ። ከምዚ ምስ በለ፣ ንመልኣኽ እግዚኣብሔር በምሳል መነኮስ ኮይኑ ኣብ ቅድሚኡ ቆይሙ ረኣዮ። ገጹ ኣዝዩ ብሩህ፣ ንሱ ከምዚ እናበለ ይዝምር ነበረ። ኣነ ተጨነቕኩ፣ እግዚኣብሔር ግና ኣድሓነኒ። ነፍሰየ፣ ናብ ዕረፍትኺ እተዊ፣ እግዚኣብሔር ረዳኢኺ እዩ። ነፍሰይ ካብ ሞት፣ ነዒንተይ ካብ ንብዓት፣ ነእጋረይ ካብ ዕንቅፋት ኣድሒኑኒ እዩ። ኣብ ሃገር ህያዋን ኮይነ ንእግዚኣብሔር ከስምሮ፣ ከሐጉሶ እየ ይብል ነበረ። ኣባ እብሎይ ሓላው ኣባጊዕ እዚ ምስ ሰምዐ ብገጹ ወዲቑ ከም ምዉት ኮነ። እቲ መልኣክ ከኣ ከም ሰብ ኢዱ ዘርጊሑ ኣተንስኦ። ኣባ እብሎይ ከኣ ልቡ ቀጥ በለ። ካብ ሰማይ ዝወረደ መለኮታዊ ዝኾነ ምስጢራተ ቅድሳት ብኢድ ብርሃናዊ መልኣክ ተቐበለ። እቲ መልኣክ ከኣ ኣቐቢልዎ ናብ ሰማይ ዓረገ። ኣባ እብሎይ ቁርባን ምስ ተቐበለ ስጋኡ ከም በረድ ጻዕዳ ኮነ። ሽዑ መዓልቲ ምስቲ ገዳማዊ ንእግዚኣብሔር እናመስገንዎ ተሓጒሶም ክሳብ ምሸት ብሓደ ወዓሉ። ጓሳ ኣባጊዕ ዝነበረ ኣባ እብሎይ ግና ናይ ቅድም ጸሎቱ ኣይገደፈን፣ ኣየቋረጸን። ናይ ቅድስቲ እሁድ ሰንበት ፍርቂ ለይቲ ምስ ኮነ፣ ሽዑ ጥዑም ዝኾነ ጨና ካብቲ ናይ ቅድም ዝበዝሕ ጨነወ። እቲ ገዳማዊ ኸኣ ንኣባ እብሎይ፣ "ኣንታ ሓወይ፣ ንዓ ብማይ ተሓጸብ" በሎ። "ናይቲ ክሳብ እዛ ሰዓት እዚኣ ዝተቐበልካዮ ድኻም ሕጂ ክትሕጎስ ኢኻ" ከኣ በሎ። ሽዑ መልኣክ እግዚኣብሔር ንኽልቲኦም ቁርባን ሃቦም። ኣባ እብሎይ ከኣ ሸዓ ኣዕረፈ። መላእኽቲ ነፍሱ ጸይሮም ናብ ኣርያም ነፈሩ። እቲ ገዳማዊ ኣብ ልዕሊኡ በኸየ። "እንታይ ደኣለ ዝገብሮ? ኣነ ሽማግለ እየ፣ ስጋኻ ክሽከም ኣይክእልን እየ፣ ንመቓብር ምኹዓት እውን የብለይን" በለ። ሽዑ ክልተ ኣናብስ መጺኦም ናብ ስጋ ኣባ እብሎይ ኣራእሶም ኣድኒኖም ሰገዱ። ናብቲ ገዳማዊ ድማ እንታይ ክንገብር ከም ዝብልዎ ኣራእሶም ኣድኒኖም ሓተትዎ። ንሱ ኸኣ ኣብቲ ዝኹዕትዎ ኣመልከተሎም። ንሳቶም ከኣ መቓብር ኳዓቱሉ፣ ከምቲ ሰብ ዝገብሮ ተሸኪሞም ቀበርዎ። እቲ ገዳማዊ ኸኣ ባረኾም እሞ ብሰላም ተፋነዉ። እቲ ገዳማዊ ኸኣ ሓዘነ። "ንዓይከ ዝቐብረኒ ዶ ኾን ክረክብ እየ?" በለ። "ኣነ ስጋኻ ክቐብር እየ፣ ብዘይካ ሰለስተ መዓልቲ ድማ ኣይተረፈካን፣ ክትዓርፍ ኢኻ" ዝብል ድምጺ ቃል መጾ። "እንሆ ሰለስተ ሰብኡት እልእከልካ ኣለኹ እሞ፣ ናይ ኣባ እብሎይ ጓሳ ኩሉ ገድሉ ንገሮም፣ ንሳቶም ከኣ ንኻልኦት ነቶም ብሓጢኣት ዝወደቑ ክነግርዎም፣ ብሓጢኣት ምስ ወደቑ ተስፋኦም ካብ እግዚኣብሔር ከየርሕቑ፣ እንተ ተነሲሖም ከም ዝድሕኑ ንገሮም" በሎ። ጽባሒቱ ንግሆ ሰለስተ ሰብኡት መጹ። ንሱ ኸኣ ናይ ኣባ እብሎይ ገድሉ ነገሮም። ኣጸቢቖም ተደነቑ እሞ ነቲ ገድሉ ድማ ጸሓፍዎ። ምስኡ ሰለስተ መዓልታት ቀነዩ። ካብኡ እቲ ገዳማዊ ድማ ጸለየ እሞ ነፍሱ ናብ እግዚኣብሔር ኣማዕቆበ፣ ሞተ። እቶም ክልተ ኣናብስ መጺኦም ከኣ ኣብ ጥቓ መቓብር ኣባ እብሎይ መቓብር ኩዒቶም ከም ሰብ ኣብኡ ቀበርዎ። እቶም ሰለስተ መነኮሳት ክኸዱ ከለዉ፣ እቶም ኣናብስ ድማ ክሳብ ናብ ኣባ መቃርስ ገዳም ኣስቄጥስ ሰዓብዎም። ንሳቶም እቶም ሰለስተ መነኮሳት ከኣ ነቶም መነኮሳት ገዳም ኣስቄጥስ ኩሎም እቲ ዝኾነ ኩሉ ኣዘንተውሎም። ንሳቶም ከኣ ኣዝዮም ተደነቑ፣ ንእግዚኣብሔር ከኣ ኣመስገንዎ። ናይ ኣባ እብሎይ ጓሳ ኣባጊዕ ገድሊ ጽሒፎም ሰንበት ሰንበት የንብብዎ ነበሩ። በረኸቱ ምሳና ይኹን ንዘለዓለመ ዓለም ኣሜን። ሰላም ለእብሎይ ኣመ ሰይጣን ኣዕቀፎ፣ እንተ ኢገብረ ምንተኒ ኣልቦ እምኃጢአት ዘተርፎ፣ እምድንጋጼ ዝንቱ ነገር ኣባግዒሁ ገዲፎ፣ ሶበ ነስሐ ወጸለየ እግዚኣብሔር ተወክፎ፣ እስከነ ኣናብስ ከረዩ ለበድኑ ምዕራፎ። ሰላም ንእብሎይ ሰይጣን ምስ ዓንቀፎ፣ ካብ ሓጢኣት ዘበለ ዘይገበሮ ዋላ ሓንቲ እኳ የልቦን ዝተረፎ። በዚ ነገር እዚ ሰንቢዱ ኣባጊዑ ገዲፎ፣ ተነሲሑ ምስ ጸለየ ግና እግዚኣብሔር ተቐበሎ፣ እግዚኣብሔር ተወክፎ። ክሳብ ኣናብስ ኳዓቱሉ ንሬሳኡ ምዕራፉ ምዕራፎ። በዛ ዕለት እዚኣ ዕረፍቲ ብንዊ ቡላ ኣሞኒ ኣቦኡን እስያ ኣዲኡን ንኣባ እብሎ ኾነ። በረኸቶም ምሳና ይኹን ንዘለዓለም ዓለም ኣሜን። ሰላም ለኣሞኒ ለሥጋሁ ዘቀደሳ ከመ ኣበ እብሎ ይሰመይ በሩካቤ ሕግ እንበለ ኣበሳ ወለእስያ ሰላም ዘወለደቶ እምከርሳ ነበረ ተኣችያሁ ጸኒሳ ዘለለ 100 እንዘ ትሰግድ 50። ሰላም ንኣሞኒ ንሥጋኡ ዝቐደሳ ኣቦ እብሎ ንኽጽዋዕ ብሕጋዊ ሩካቤ ብዘይ ኣበሳ ንእስያ እውን ሰላም ዝወለደቶ ካብ ከርሳ ነበረት ድማ ንዕኡ ጠኒሳ በብ100 ጌራ እናሰገደት 50። በዛ ዕለት እዚኣ ሚናስ ንጉስ ኢትዮጵያ ቅኑዕ ሃይማኖት ኣዕረፈ። በረኸቱ ምሳና ትኹን ንዘለዓለመ ዓለም ኣሜን።